ኣብ ትሕቲ ጽላል ሃገራዊ ማሕበር መንእሰያትን ተምሃሮን ኤርትራ ብኣላይነት ጋዜጠኛን ማስተርን ቃስም ኣሕመድ ንኣስታት ሽዱሽተ ኣዋርሕ ክወሃብ ዝጸንሐ ናይ ታይክዎንዶ ስልጠና ዝሓለፈ ሰንበት 22 ታሕሳስ ኣብ ደንደን ጂምናዝየም ናይ መመረቕታ ስነ ስርዓት ሰልጠንቲ ተኻይዱ። ኣብቲ ብርክት ዝበሉ ዕዱማት ኣጋይሽ፣ ወለድን ኣፍቀርቲ ናይቲ ዓውድን ኣብ ዝተረኸብሉ ኣጋጣሚ፣ ብቐዳማይን ካልኣይን ደረጃ ስልጠና፣ ማለት ጻዕዳን ብጫን መቐነት ዝሰልጠኑ 44 ተምሃሮን መንእሰያትን ክወሃቦም ዝጸንሐ ስልጠና ዛዚሞም፣ ንስልጠናኦም ኣፍልጦ ዝህብ ምስክር ወረቐት ተዓዲሎም። እዚ ብ1 ነሓሰ ዝፈለመ ስልጠና ኣካል ናይቲ ብኹሉንትንኡ ብቑዕ መንእሰይ ኣብ ምፍራይ ዓቢ ግደ ዝጻወት ኮይኑ፣ ንዝኽሪ ናይ መጀመርያ መዓስከር መሰልጠኒ ኮማንዶ ህዝባዊ ግንባር ሓርነት ኤርትራ ዝነበረ ዓራግ ማርሻል ኣርት ኣካዳሚ ዝብል ስያመ ሒዙ ተኸፊቱ ዘሎ ማእከል መሰልጠኒ እዩ። ዓራግ ዝብል ስም ከምቲ ኣብ እዋን ብረታዊ ቃልሲ ህዝቢ ኤርትራ መሰልጠኒ ኤርትራውያን ኮማንዶ ዝነበረ ቦታ ኮይኑ፣ ኮማንዶ ተጋደልቲ ህዝባዊ ግንባር ኣብ ዓራግ ፍሉይ ስልጠናን ታዕሊምን ወሲዶም ስርሒታቶም ንኽፍጽሙ መበገሲ ዝገበሩሉ ቦታ እዩ። ብዘይካዚ፣ እዚ መጸውዒ ስም ኣብ 1984 ኣብ ከተማ ኣስመራ ተኣምራታውን ታሪኻውን በርቃዊ ስርሒት ቅያ 18 ደቓይቕ ዝፈጸሙ ጀጋኑ ኮማንዶ መሰረት ገይሩ ዝተመርጸ ቦታ እዩ። እዚ ንኣስታት ሽዱሽተ ኣዋርሕ ኣብ ኩሉ ክሊ ዕድመ ንዝርከቡ መንእሰያትን ተምሃሮን ሓቒፉ ክወሃብ ዝጸንሐ ናይ ታይኮንዶ ስልጠና፣ ብምኩር ኣሰልጣኒ ቀዳማይ ዳን ደረጃ ጸሊም መቐነት ዝዓጠቐ መንእሰይ ጋዜጠኛ ማስተር ቃስም ኣሕመድ ዝተዋህበ ኮይኑ፣ ኣካዳሚ ታይኮንዶ ዓራግ ነዚ ስልጠና ዝህብ ዘሎ ሎሚ ዓመት ንፈለማ ግዜ እዩ። እዛ ስልጠና እዚኣ ሽዱሽተ ወርሒ እያ ትወስድ። ኩሉ ግዜ ካብ መጀመርታ ካብ ጅምርቲ ሰልጣኒ ክሳብ ናብቲ ብጫ ዘለዎ ደረጃ ክበጽሕ ንሽዱሽተ ወርሒ ይኸይድ ማለት እዩ። እዛ ስልጠና እዚኣ እንታይ ተጠቓልል እንተልካስ መሰረታዊ ስልጠና ናይ ታይኮንዶ። ሕጂ እቲ ታይኮንዶ ኣብ ኣርባዕተ ኢና ንመቕሎ ማለት እዩ። እቲ ስልጠና ሓደ ታይኮንዶ እዚ መሰረታዊ ስልጠና ዝበሃል። እዚ መሰረታዊ ስልጠና ናይ ኢድ ምክልኻል፣ ናይ እግሪ ምህራም፣ ብዙሕ ዝተፈላለየ ዓይነት ፖዚሽን እቲ ተምሃራይ እቲ ሰልጣናይ ከመይ ደው ይብል ኣብኡ ኣለዎ። ከመይ ይከላኸል፣ ከመይ የጥቅዕ የጠቓልል ማለት እዩ። እቲ ካልኣይ ፖምዛ ወይ ድማ ተጎግ ይበሃል። ፖምዛ ወይ ተጎግ ንብሎ ኸዓ ከምዚ ሰልፊ ማለት እዩ። እሱ እቲ ተምሃራይ ንዝህረም ዘይብሉ ቅድሚኡስ ጸላኢ ብኤን ብኤን መጽእ ኣሎስ ይፈልጥ እሞ ብኸያል ዝኾነስ ይከላኸል፣ ይሃርም ኣብቲ ፖምዛ ንብሎ ማለት እዩ። እቲ ሳልሳይ ፋይት ወይ እቲ ቅልስ ንብሎ ምትህርራም ኣለዎ። እዚ ምትህርራም እዚ ኸዓ ሰብ እቲ ሰልጣናይ ኣብ መወዳእታ ናይ ዋይት ቤልት ወይ ጻዕዳ ቤልት ምስ በጽሐ ይጅምሮ ማለት እዩ። እዚ ሕጂ ካብ ቤልት ናብ ቤልት እንዳማዕበለ እንዳማዕበለ ይኸይድ። እቲ ራብዓይ ድማ ዓርድ ንብሎ ወይ ድማ እዚ ሾው ምርኢት። ኣብ ታይኮንዶ ምርኢት ኣዝዩ ብሉጽ እዩ፣ ኣዝዩ ጽቡቕ እዩ። ነቲ ተምሃርካዮ እንዶ ከተርኢ ኣዝዩ ብሉጽ ኣሎ። ሕጂ እዚ ስልጠና እዚ ክጅምር ከሎ በታ መሰረታዊ ስልጠና ይጅምር። ኣብ ጻዕዳ እቲ መሰረታዊ ካብ ኩሉ ይወስዶ፣ ካብ ፖምዛ፣ ካብ መሰረታዊ ስልጠና፣ ካብቲ ናይ ፋይት፣ ካብቲ ናይ ምርኢት ንብሎ ወይ ተቕልስ መሰረታዊ ጥራይ ዝወስድ ማለት እዩ። እዚ ኣስታት ሽዱሽተ ወርሒ ይወስደሉ። ኣብቲ ናይ መመረቕታ ኣጋጣሚ ካብ ከተማ ከረን ብዕድመ ዝመጹ ሰልጠንቲ ታይኮንዶ እውን ምርኢት ኣቕሪቦም። ቀንዲ መበገሲት ናይ ታይኩንዱ ከረን እያ። 1995 ኣብ ከረን ተመስሪቱ ታይኩንዱ። ዝተፈላለየ መምሃራን ኣፍርያ ድማ ኣብዚ ደረጃ ዝበፅሐ። ካብኡ ናብኡ መምህር ቃስም ካብቶም መምሃራን ናይ ከረን ዝነበረ እዩ። ንጥፈታት ምስ ንብል ኣብ ታይኩንዱ ብሓፈሻ ሕጂ ኣብ ሰብ ካሊእ መረዳእታ እዩ ዘለዎ። ታይኩንዱ ማለት ንጠባይ፣ ንጥዕና፣ ንርእሲ ተማምነት፣ ብሓፈሻኡ ከዓ ንሓደ ሰብ፣ ታይኮንዶ ክትብል ከለኻስ ብእግርን ብኢድን ብሓንጎልን ጥበብ ምስራይ ናይ ምውጋእ ቀደም ዝጥቀምሉ ዝነበሩ ኮይኑ፣ ኣብ ከረን ከዓ እቲ ንጥፈታት ናይ ታይኮንዶ ብስሩዕ ኣብ ትሕቲ ሃማተአ ኮይኑ ብመንእሰያት እዩ ዝግበር ማለት እዩ። ፅቡቕ፣ ካብ 95 ክሳብ ሕጂ ዘላ ታይኮንዶ ከረን ጠጠው ኢላ የላን። ክሳብ ሕጂ ካብ ዝሓለፈ እናወሰኸት፣ ካብ መምህር ናብ መምህር እናዳት፣ ካብ ተማሃራይ ናብ ተማሃራይ። ብመጀመርታ ክትጅምር ከላ ብ44 ተማሃሮ እያ ጀሚራ። ካብኡ ድማ ኣቋሪፃ ድሕሪ እውን 95፣ ብ94 ዝጀመረትሉ ማለት እዩ። ድሕሪ 95 ከዓ ብሙሉእ ብስሩዕ ብሃማተአ ተታሒዙ ክሳብ እዛ ሎሚ 2024 ትቕፅል እያ ዘላ። ሕጂ እቲ ትምህርቲ ብቤት ትምህርትታት ይኹን ካብ ማሕበር መንእሰያት ኩሎም መፂኦም ይመሃሩ። ሕጂ ክሳብ ሕጂ ናይ ፃዕዳ ከባቢ 15 20 ተምሃሮ ኣለዉ። ቢጫ ከባቢ ካብ 7 ክሳብ 17 ተምሃሮ ኣለዉ። ሰማያዊ ከምኡውን ገለ ካብኦም ከዓ ሎሚ ንመርኢት ኢልና ኣምፂናዮም ነርና። ኣብዚ ቢጫ ኣለውና፣ ሰማያዊ ኣሎ፣ ሬድ ቤልት ቀይሕ ኣሎ፣ ቡም ዝበሃል ከዓ ፀሊምን ቀይሕን ብሓንሳብ ዝኣሰሩ፣ ፀለምቲ ቤልት ዝኣሰሩ እውን ማለያ ዘይብሉ ኣለውና። መምህራን ክሳብ ሓሙሽተ ኣለውና ኣብ ከረን ማለት እዩ፣ ብላክ ቤልት። ሕራይ፣ ኣብ መወዳእታ ናይ መጻኢ መደባትኩም እንታይ እዩ ዘሎ? በዚ ኣጋጣሚ ከ እንታይ ኣሎ ትላበዎ? ጽቡቕ፣ እዚኣ እታ ዝዓበየት ሕቶ እንድያ፣ ጽቡቕቲ ሕቶ እያ። ካብ 1995 ክሳብ ሕጂ ዘለናዮ ሲ፣ ታይኩንዱ ብሓፈሻ ኣብ ሃገር ደረጃ፣ ብሃገር ደረጃ ፌደሬሽን ቆይሙ፣ ንጥፈታቱ ከሰላስል፣ ውድድር ከካይድ፣ ንመንእሰያት ከዓ ኣፍልጦኦም ኣብ ታይኩንዱ ክብ ነብል ይላቦ ማለት እዩ። ጽቡቕ፣ ሕጂ ኣብ ታይኩንዱ ወይ ብሓፈሻ ካራተ ኢሉ ስለ ዝጽዋዕ እቲ ሰብ ታይኩንዱ ጻዕዳ ይጅምር፣ ድሕሪ ጻዕዳ ቢጫ፣ ድሕሪኡ ኸዓ ሰማያዊ፣ ድሕሪኡ ኸዓ ቀይሕ፣ ድሕሪኡ ኸዓ ናብ ጸሊም ይኸይድ ማለት እዩ። በብደረጅኡ ኸዓ ኣዋርሕ 6 ወርሒ፣ 6 ወርሒ፣ 6 ወርሒ እናወረኸ፣ እናተፈተነ፣ ዓቕሙን ክእለቱን እናተመርመረ ኸዓ ናብቲ ናይ መምህር ደረጃ፣ ብላክ ቤልት ማለት እዩ፣ ናብ ይበጽሕ። ኣብ ከረን ክሳብ ሕጂ ኣፍርያ ትኸይድ ኣላ። መምሃራን ኮይኖም ኣብ ቤት ትምህርትታት ኣለዉ፣ ኢንጂነራት ኮይኖም ኣብ ቤት ትምህርትታት ኣለዉ። ሰዓቱ ምስ ኣኸለ ኸዓ ሳዋ ወዲኡ ላዕለዋይ ቤት ትምህርቲ ተዛዚሞም ዝመጹሉ እዮም። ስለዚ መልማሊት እያ ታይኮንዶ። ንሓደ ሰብ መንእሰይ ምልምል ኣቢላቶ ናብቲ ጸጥሒ ናይ ደረጃ ተብጽሖ እያ። ቀንዲ ዕላማ ናይ ካራተ ወይ ታይኮንዶ ውግእ ብዘይ መሳርያ እዩ። ንሓደ ኣብቲ መጀመርታ ክምስርትዋ እንከለዉ፣ ድሕሪ ግን ካራተ ሱቕ ኢልካ ንሰብ ምህራም ምቕታል ዘይኮነሲ፣ ርእሲ ተማምነት ትበካ፣ ንጠባይ፣ ንጥዕና፣ ብሓፈሻ ኸዓ ብሱል መንእሰይ ንምፍጣር ማለት እዩ። እንደገና ኣብ ስፖርት ሲ ብሓፈሻ ብምሉእ ነፍስኻ ኢኻ ተንቀሳቕስ፣ ኣእምሮኻ ይዓቢ። እንደገና እውን ብጥዕና ሲ ብኣፍልጦኻ ብሱል ይኸውን። እንደገና ኣብ ዘለካ ኣብ ነፍስኻ ርእሲ ተማምነት እውን ምሉእ ይኸውን። ታይኮንዶ ሓደ ካብ ዓይነታት ጥበባት ነብሰ ምክልኻል ማርሻል ኣርት ኮይኑ፣ ቅድሚ 2000 ዓመታት ኣብ ኮርያ ዝጀመረን ዝማዕበለን ክኸውን እንከሎ፣ ኣብ ኤርትራ ድማ ብ15 መጋቢት 1995 ኣብ ከተማ ከረን ብኣሰልጣኒ ናስር ኣሕመድ ደርማ ዝተኣታትዩ። ቀጺሉ ኢብራሂም ኣቡበከር ዝተባህለ ሱዳናዊ ዜጋ ኣብ ትሕቲ ጽላል ሃገራዊ ማሕበር መንእሰያትን ተምሃሮን ኤርትራ ካብቲ ግዜ ተጀሚሩ ክሳብ እዚ እዋን እዚ ኣብ ከረንን ከባቢኣን ናብ ሓደስቲ ወለዶታት እናተመሓላለፈ ቀጺሉ እዩ። ኣብ ኤርትራ መዓስ መጺኡ እንተልናስ፣ 95 ወርሒ 3 ዕለት 15 ብናስር ኣሕመድ ደርማስ ዝበሃል ኤርትራዊ ኣብ ሱዳን ተማሂሩ ነይሩ። ኣብ ኤርትራ መጺኡስ ኣብ ከረን ጀሚርዎ ማለት እዩ። ካብ ዝጅምር ሕጂ ኣብ ኤርትራ 30 ዓመት ገይሩ ኣሎ ማለት እዩ። ሕጂ እንታይ ነይሩ ኣብ ኣጀማምርኡ ኣብ ከረን፣ ናስር ጅምር ኣቢልዋስ ናብ ዩኒቨርሲቲ ኣስመራ ምስ ሓለፈስ እቶም ሰባት ወይ እቶም ሰልጠንቲ ነንሕዶም ይሰላጠኑ ነይሮም፣ ነንሕዶም ተሓጋገዙ ነይሮም ማለት እዩ። ድሓር ኣጋጣሚ ግን ከምኡ ድምፂ ምስ ሰምዐ ናይ ታይኮንዶ ድምፂ እቲ ሱዳናዊ ኣብ ከረን ነይሩስ ሰለስተ ጸሊም ዘለዎ ኣዝዩ ንፉዕ ሓያል እዩ። ብኡ ርእይዎም ስለ ዝረኣየስ ከሰልጥን ተገዲዱ ማለት እዩ። ንሱ እውን ብስራሕ ስለ ዝንቀሳቐስ ነበረስ ተመላሊእኻ ይገለ ዝኸይድ ነይሩ ማለት እዩ። ኣብ መጠረሻ ግን ድሕሪ ክንደይ ፃዕሪ፣ ድሕሪ ክንደይ ታሽሙስ፣ በዓል ንሕና ብላክ ዝበፃሕናሉ ገለስ ፅቡቕ ኣሰልጠንቲ ብዙሓት ፈርዮም ባዕልና ነቲ ታሽሙ ክነማዕብሎ ክኢልና ማለት እዩ። ሕጂ ኣብ ከረን 30 ዓመት ገይሩ ኣሎ። ኣብ ኣስመራ ወርሒ 8 ዕለት 1 2024 ጀሚሩ ማለት እዩ። ሕጂ ተስፋ ንገብር ኣብ ሙሉእ ሃገር ፋሕ ክትብል፣ እቲ ዝምልከቶም ኣካላት ዘለዎም ከዓ ከም በዓል ኮሚሽን ባህልን ስፖርትን ናይዚ ሓላፍነት ወሲዶም ናታ ፌደሬሽን ጌራ ነፍሲ ዝኸኣለ፣ ምክንያቱ ኣብ ኦሎምፒክ ዘሎ ኣብ ኢንተርናሽናል ዝኾነ ፌደሬሽን ዘለዎስ ኣብ ዓድና እውን ክህልዎ ኣለዎ። ምክንያቱስ ኣብ 206 ሃገራት ተይኮንዶ ኣሎ፣ ኣብ ዝኾነት ከተማ ሃገር ዘይኮነስ ናቱ ፌደሬሽን ኣለዎ ማለት እዩ። ስለዚ ተይኮንዶ ከዓኒ ቅድሚ ምህራም፣ ቅድሚ ባእሲ፣ ቅድሚ ዝኾነ ምዃኑ ዲስፕሊን እዩ ማለት እዩ። ዲስፕሊን ኣዝዩ ሓጋዚ ስለ ዝኾነ ንብምሉእ መንእሰያትና ደቅና ገለስ በዚ ክዓብዩ በዚ ክሓልፉ ናትና መልእኽቲ እዩ ማለት እዩ። ንኸምኡ ክንገብር ስለ ዝኾነ ከዓ ካብ ድሕሪ ክንደይ ምቁራፅ ኣነስ 17 ዓመት ገዲፈ ነይረ እየ፣ ካብ ሓድሽ ተመሊሰ ማለት እዩ። ነዚ ዕላማ እዚ ስለ ተሓስበ ማለት እዩ። ስለዚ እቲ ስልጠና ኣዝዩ ፅቡቕ እዩ፣ ብሉፅ እዩ፣ ንኹሉ ይኸውን፣ ዓብዪ ንእሽተይ፣ ፆታ እውን ኣይፈልን እዩ። ዝኾነ ሰብሲ ከከም ዓቕሚ እዩ ዘዘውትሮ ማለት እዩ። ስለዚ ኣዝዩ ኣገዳሲ እዩ። ታይኮንዶ ብዓይኒ ዘይረአ ንኣካላት ዝሃንፅን ዘትርርን ዝያዳ ርእሰ ተኣማንነት፣ ሓይልን ቅልጣፈን ዝድልብ ረዚን ሓላፍነት ዘሰክም 10 ወርቃውያን ለበዋታትን ሓሙሽተ መትከላትን ዝሓቁፍ እዩ። ንሃገርካ እሙንን ውፉይን ምዃን፣ ንወለድኻ ምኽባር፣ ንመጻምድኻ ውፉይ ምዃን፣ ንመምሃራንካ ምኽባርን ምእማንን፣ ካባኻ ንዝዓብን ዝንእስን ሰብ ምኽባር፣ ተሪርን ሓያልን ዝምድና ምፍጣር፣ ትሑትን ምቕሉልን ምዃን፣ ትዕግስተኛን ጻዕራምን ምዃን፣ ኣብ ነብስኻን ክእለትካን ተመርኲስካ ከም እትዕወት ምእማን፣ ኩሉ ዝጀመርካዮ ስራሕ ኣብ መወዳእታ ምብጻሕን ዝኣመሰሉ ወርቃውያን ለበዋታት ዝሓዘ ኮይኑ፣ ጭውነት፣ ተኣማንነት፣ ጽንዓት፣ ርእሰ ምግታእ፣ ዘይግዛእ መንፈስ ዝበሉ መትከላት ድማ የጠቓልል። ንሕና ኣነ ባዕለይ ክኣቱ ከለኹ ወይ መዛንኦይ ገለስ መሳተይ ክኣትዉ ከለዉ ንባእሲ ነዛ ህዝብና ዝብላ ኢና ንኣቱ ነርና። ሓያል ክትኸውን፣ ክትፍራሕ፣ ገለ መለ ገለ ከምኡ እያ ነርና። ተይኮንዶ ከምታ ጭርሖኣ ትብሎስ ቅድሚ ስፖርት ምዃኑ ዲስፕሊን እዩ ማለት እዩ። ኣብኡ ምስ ኣተኻ 10 ለበዋታት ኣለዎ፣ ሓሙሽተ መትከላት፣ ሓሙሽተ ክብርታት፣ ሕግታት እውን ኣለዎ። ኣብ ሜዳ እትገብሮ፣ እቲ ኣብ ሜዳ እትገብሮ ሕግታት ልክዕ ኣብ ደገ እውን ንዑ ኢኻ ተንጸባርቆ ማለት፣ ኣብ ደገን ኣብ ውሽጥን ንዑ ኢኻ ተንጸባርቕ። ሕጂ ኣብ ቴኮንዶ ኣብ ዲስፕሊን እያ ትጸቅጥ ማለት። ካብተን 10 ሓያላት ማርሻል ኣርትስ ዝበሃላ ኣብ ዓለም እታ ቀዳመይቲ ደረጃ ትሕዝ ንሳ እያ። ኣዝያ ሓያል እያ። እታ ሓያል ዝገብራስ ሓያል ሕግታትን ሓያል ስልጠናን ስለ ዘለዋ፣ 90 ሚእታዊት ከኣ ኣብ እግሪ ስለ ትጸቅጥ ማለት እዩ፣ ብእግሪ ስለ ትኸይድ። ስለዚ ከምቲ ህዝብና ዝብሎን ወይ ከምቲ ንሕና ንኣሽቱ ከለና ከይጀመርናዮ ንሓስቦ ዝነበርና ኣይኮነትን። ኣዝያ፣ ኣዝያ፣ ኣዝያ ንዲስፕሊን ትጸቅጥ እያ ማለት እዩ። ኩሉ ዲስፕሊን ምስ ገበረ እዩ ሰብ ሽዑ ክስልጥን ማለት እዩ። ዲስፕሊን ዘይብሉ ዲስፕሊን ከም ዝገብር እያ ክትገብሮ የብልካን ኢላ ኣይትሰጎን እያ። ኣብቲ ዲስፕሊን ተእትዎ እያ ማለት ሰብ። ሕጂ ኣዝያ ኣብ ዲስፕሊን ስለ ትጸቅጥ ቀዳምነት ንዲስፕሊን እያ ትህብ። ድሕሪኡ ንስፖርተይ ትኾኖ ማለት እዩ። ብዘይካዚ ታይኮንዶ ዓብዪ ይኹን ንእሽተይ፣ ተባዕታይ ይኹን ኣንስታይ፣ ዕድመን ጾታን ከይፈለየ ኣብ ሓድሕዳዊ ምክብባር፣ ሓልዮት፣ ስነ ምግባር፣ ግዜ ምኽባር፣ ግቡእ ኣተሓሕዛ፣ ጽሬት ኣካላትን ከባብን ብምዝውታር ጥዕናኻ ብምሕላው መንፈስካ ተሐድሰሉ ትምህርቲ እዩ። መብዛሕትኦም ሰባት ምምሃር ታይኮንዶ ኣንጻር ኣባይካ ወይ ጸላኢኻ ንዝህልወካ ወይ ንእትገብሮ ቅልስ ከም ዝሕግዝ እዮም ዝኣምኑ። ይኹን እምበር ታይኮንዶ ናይዚ ኣቐዲሙ ዝተገልጸ ሓሳብ ኣንጻራዊ መግለጺ ዘለዎ እዩ። ልዕሊ ኩሉ እቲ ቀንድን ኣገዳስን ታይኮንዶ ቅድሚ ስፖርት ምዃኑ ዲሲፕሊን ምዃኑ እዩ። ምልስ ኢለ ኣብቲ ንሕና ክንጅምሮ ከለና በዓል ከረንሲ ንሕናስ ክንበኣስ፣ ክንተሃራረም፣ ሓያላት ክንኸውን ንገለ ኢና ንኣትዎ ነርና ማለት እዩ። ድሓር ግን ምስ ኣተና ኣለዎ 10 ለበዋታት ዝበሃል ኣለዋ፣ መትከላት ዝበሃል ኣለዎ፣ ክብርታት ዝበሃል ኣለዎ፣ ናቱ ሕግታት እውን ኣለዎ። ኢንተርናሽናል እዩ እዚ ማለት እዩ። እዘን ክብርታት፣ እዘን ሕግታት፣ እዘን ለበዋታት ምስቲ ኣብ ሜዳ ተቐስሞ ስልጠና ተሓጋጊዘን ንዓኻ ብዲስፕሊን ኣዝየን ይሃንጻኻ ማለት እዩ። ስለዚ እቲ ሰብ ኣዝዩ ይህነጽ ኣብቲ ናይ ዲስፕሊኑ፣ ብቕዓት ኣካላቱ፣ ነብሰ ምክልኻሉ፣ ርእሰ ተኣማንነቱ ኣብ ኩሉ ኣዝዩ ብሉጽ ይኸውን። ንቕድሚኡ ዘሎ ስለ ዝርኢ እቲ ድሕሪኡ ዝመጽእ ኸኣ ቀጻሊ ወሓዚ ኣለዎ እቲ እንታሹ ማለት እዩ። ሕጂ ንሕና ኣብዚ ኣብ ኣስመራ ክንጅምራ ከለና እዚኣ ወርሒ 8 ዕለት 1 ብዘይ ዝኾነ ምልክታ ኢና ጀሚርናዮ ማለት እዩ። ብውሑዳት ሰባት ክኾነልና ንምጅማር ስለ ዝኾነ ማለት እዩ። ምስቲ ናተይ ናይ ካልእ ስራሕ ኣብ ግምት ተኣትዩ እቲ ስልጠና እውን ናይ ምሸት እዩ። ሓንቲ ኣብ ኣስመራ ብምሉእ ኣብዚኣ ማእከል እዚኣ ጸኒሑ ግን እንሻኣላህ ኣብ ኩሉ ኣስመራ ፋሕ ይብል ይኸውን። ምስ ፈረዩ ኣሰልጠንቲ ገለ ማለት ቀልጢፉ እዩ ዝኸውን ከምኡ። ስለዚስ ኣብ መንጎ ሰልጠንትን ኣሰልጣንን ዘሎ ምክብባርን ምትሕብባርን ምትሕግጋዝን ምፍቕቓርን ኣዝዩ ልዑል እዩ። ኣዝዩ ልዑል እዩ። ካብ ዝኾነ ዓይነት ካልስ ኣብኡ ዝያዳ ትረኽቦ እቲ ፍቕሪ ማለት እዩ። ታይኮንዶ ብዝኽተሎ ሕጊ መሰረት፣ ሓደ ሰልጣኒ ካብ ግዜ ናብ ግዜ ደረጃ ስልጣኑ ብዝወሰኸ ቁጽሪ ኣፍልጦ ዝህብ መቐነት ይወሃቦ እዩ። ጻዕዳ፣ ብጫ፣ ቀይሕ፣ ጸሊም ድማ እቶም ኣብ ሃገርና ዝውቱራት ዝኾኑ መቐነታት ታይኮንዶ እዮም። ኣብ ክዳን ወይ ኣብ ዕጥቂ ናይ ታይኮንዶ እንድሕር መጺና፣ እታ ዕጥቂ፣ እታ ክዳን ጻዕዳ እያ ኩላ። ሕጂ ኣብታ V ትሪኣ ዘለኻ እዚኣ ጸላም ክትገብራ ትኽእል። ንንኣሽቱ ህጻናት ግን ቀይሕ ትገብረሎም ማለት እዩ። ህጻናት ንኣሽቱ ሕጂ ካብ ወዲ 4 ዓመት ንላዕሊ ዘሎ ክስልጥን ይኽእል እዩ ማለት እዩ። ግን በቢዕድሚኡ እንተኾይኑ እዩ ዝበለጸ እዩ። ኣብተን እዘን ዝዕጠቓ ዘለዋ ቁልፊ ናቱ ብዙሕ ኣሎ። ንሕና ዝመረጽናየን ወይ ንሕና ዝወሰድናየን ዋይት፣ ጻዕዳ፣ ቀጠልያ፣ እዚ ብጫ ማለት እዩ። ድሕሪኡ ሰማያዊ፣ ድሕሪኡ ቀይሕ፣ ድሕሪኡ ጸሊም። ጸሊም ምስ በልካ ሽዑ ጸሊም ሓደ ዳን ኢሉ ይጽዋዕ። ዳን 1፣ ዳን 2፣ 3፣ 4፣ 5 ይኸይድ ማለት እዩ። ኣብ ኢንተርናሽናሊ ወይ ኣብ ብዙሕ ኣብ ዝተፈላለየ ጻዕዳ ኢልካ ብጫ ትብል፣ ቀጠልያ ኣለዎ፣ ሰማያዊ ኣለዎ፣ ቡናዊ ዝኾነ ሕብሪ ዘለዎ፣ ቀጠልያን ቀይሕን ኣሎ፣ ቀይሕ ጸሊም ኣሎ። ሕጂ ናብ 12 ገጹ እውን ይድይብ ማለት እዩ። ሕጂ ናይ ቀጠልያን ናይ ሰማያውን እቲ ስልጠና ሓደ ተመሳሳሊ ስለ ዝኾነ፣ ንሕና ኣብ ኤርትራ ኣብ ከረን ምስ ጀመርናዮስ ኣብ ሓደ ጨፍሊቕናዮ ማለት እዩ። ሓደ እዩ ኩሉ። 6 ወርሒ ቀጠልያ ሰልጢንካ፣ ደሓር 8 ወርሒ፣ 6 ወርሒ ሰማያዊ ስልጥን፣ እሱ እዩ ዝድገም። ሕጂ ኣብ ሓደ ኣተኣቲናዮ ማለት እዩ። ዳሕራይ እቲ ታይኮንዶ እውን ኦልድ ታይኮንዶ፣ ኒው ታይኮንዶ ተባሂሉ ይኸይድ ስለ ዘሎ፣ እቲ ንሕና ተምሃርናዮ ኦልድ ታይኮንዶ እዩ ከረን ማለት እዩ። ሕጂ ምስ ተበጺሕዎ ዘሎ ኣብ ዓለም፣ ምስዚ ዘሎ ናይ መራኸቢ ብዙሓን ተጠቂምና ነቲ ኦልድን ኒውን ሓዋዊስና እቲ ዝበለጸ ካብኡ ንወስድ ኣለና ማለት እዩ። ሕጂ እቲ ኦልድ ታይኮንዶ ኣዝዩ ከቢድ እዩ፣ ብርቱዕ እዩ ማለት እዩ። እቲ ኒው ምስቲ ዘሎ እንታይ ሽሙ ካብ ሕጻናት ካብ ንኣሽቱ ስለ ዝጅምሩ ንዕኦም ተባሂሉ እንዳተመሓየሸ ፍኹስ እንዳበለ ገለ ይመጽእ እዩ። ብኸምኡ ሕጂ ንሕና ኣብ ኤርትራ ንጥቀመለን ጻዕዳ፣ ብጫ፣ ሰማያዊ፣ ቀይሕ፣ ጸሊም እዘን ንጥቀመለን ማለት እዩ። ኣብ ኤርትራ ዘለና መምህራን ክሳብ ጸሊም ጥራይ ኢና ክነብጽሕ ንኽእል። ጸሊም ክልተ፣ ጸሊም ሰለስተ፣ ኣርባዕተ ገለስ ክንብል ኣይንኽእልን ኢና። ምኽንያቱስ ንትሕቴኻ ዘሎ ጥራይ ቤልቲ ኢኻ፣ ብሓደ ቤልቲ ካባኻ ዝትሕት ኢኻ ደረጃ ትህብ ማለት እዩ። ንማዕረ ነብስኻ ቤልቲ ኣይትህብን ኢኻ። ሕጂ ኣብ ሃገርና ክንድዚ ክንብሎም ኣይንኽእልን ኢና፣ ግን ሽዱሽተ መምህራን ኣለዉ ብላክ ዘለዎም። ሓደ ማስተር ኣለና ክልተ ብላክ ዘለዎ። ሕጂ እሱ ክልተ ብላክ ስለ ዘለዎ ነቲ ብላክ እንድሕር ኣሎ ፈተና ንሱ እዩ ክፍትኖ ኣብ ሃገር ሙሉእ ማለት እዩ። ሕጂ ሽዱሽተ መምህራን ኣለውና ኣብ ከረን እዮም ንሶም ዘለዉ፣ ኣነ ጥራይ ኣብ ኣስመራ ኣለኹ። ምስቲ ማስተር ሸውዓተ ንኸውን ማለት እዩ። ኣብ 206 ሃገራት ዓለም ዝወሃብ ስልጠና ታይኮንዶ ምዝውታር ዝህቦ ረብሓታት ንምጥቃስ ዝኣክል፣ ጥዕና ልብን ስርዓተ ደምን ይውስኽ፣ ትኹረት ብምምሕያሽ ርእሰ ተኣማንነት የዕቢ፣ ተዓጻፍነት ኣካላት ይውስኽ፣ ኣብ ርእሲ እቲ ናይ ሓጎስ ስምዒት ምውሳኽ ዝሓሸ ስምዒት ይህብ፣ ጭዋዳታት የሐይል፣ ጸቕጢ ደም የቕልል፣ ዓጽሚ የደልድልን ክብደት ሰውነት ንምቁጽጻር ድማ ይሕግዝ። ዝኾነ ሰብ ታይኮንዶ ክስልጥን ኣዝዩ ዝብህግን ዝፈቱን፣ ብፍላይ ንኣሽቱ። ሕጂ መጀመርታ እንታይ ይደሊ ኣብ ፊልሚ ኣብ ገለ ይሪኦ እሞ ከምኦም ክኸውን ይደሊ ማለት ከምዚኦም ክኸውን። ሕጂ እተን መሰረታዊ ስልጠና ዝብለን ዘለና ምስ ወሰደ ከማዕብሎ ይኽእል እዩ። ዝኾነ ዓይነት ሕማማት ኣለካ፣ ዝኾነ ዓይነት ጸገማት ኣለካ፣ ወላ ናይ ኣዕጽምቲ ናይ ሕቆ፣ ወላ ፊዚዮቴራፒ እንታይ ሽሙ ዘብሎ ገለስ፣ ወላ ንኸምኡ ኢኻ ዝሕግዝ ማለት እዩ፣ ዝፍውስ። ሕጂ ነዚ ከምዚ ዓይነት ጥቕምን እንታይ ሽሙ ስለ ዘለዎ፣ መጀመርታ ክትሪኦ ጽቡቕ እዩ ብማዕዶ። ምስ ኣተኻ ካብኡ ንላዕሊ ይጽቡቕ ማለት እዩ። ሕጂ ምስ ኣተዉ ኣብኡ ኣዝዮም እዮም ጽቡቕ ዝስልጥኑ፣ ኣዝዮም እዮም ነንሕዶም ፍቕሪ ይገብሩ፣ ብጣዕሚ እዮም ዝፈትዎ። ወላ ደኺሙ፣ ወላ ሰልችዎ ገለስ ከብኩር እንዳደለስ፣ ያኻ ንበዓል ክስቶ ክረክብ ኢሉ እዩ ክመጽእ። ወላ ነቲ ትሬን ኣድኪምዎ ከሎ ማለት እዩ። ሕጂስ ኣብ ፍቕሪ ዘለዎ እንታይ ሽሙ ኣዝዩ ሓያል እዩ ማለት እዩ። ታይኮንዶ ኣብ 1988 ኣብ ኦሎምፒክ ሲኦል ከም ምርኢት ምስ ቀረበ፣ ኣብ 2000 ኣብ ሲድኒ ኣውስትራልያ ኣብ ዝተኻየደ ውድድር ኦሎምፒክ ከም ዓውደ ስፖርት ኣፍልጦ ረኺቡ። ኣካል ናይቶም ውድድራት ክኸውን ድማ ፍቓድ ረኺቡ። እቲ ቀዳማይ ነገር፣ እቲ ካብ ብቑ ንእሽተይ ከለኹ ማለት እዩ፣ ኣብ ነብሰ ምልከት ዘለኒ እምነት ድነቕ ደይብል እዩ። ኣብኡ እየ ካብ ቆልዓይ ብኡ ዝተሰረተ እምነት፣ ሰረተ እምነት ስለ ተሃኒጸ ዝዓበኹ ብኸምኡ እየ ዝደሊ ነይረ። እቲ ክትኮኖ ከለኻ ወይ ኣብ ፊልምታት ወይ ገለ እንዳዓበኻ ክትሪኦ፣ ፊልምታት ናይ ጉሽጢ ይኹን ናይ ባእሲ ክትሪኦ ከኣ ዝኾነ ሰብ ክገብሮ ዝደሊ ገለ ምስቲ ምዃኑ ሲ ኣብ ርእሲ እቲ ድሌት ወላ እቲ ዝዓበኹሉ ኣከባቢ እቲ ድሌት ከኣ ስለ ዝነበረ ብኸምኡ እየ ኣትየዮ። ኣነ ክመሃሮ ከለኹ መጀመርታ እዚ ዝበልካዮ ሓቅኻ ኣለኻ። ገለ ገለ ሰብ ንባእሲ ተጠቒምካሉ ወይ ኣብ ሓደ ከባቢ ንስኻ ዋና ኮይንካ ከተካይዶ ንዝኾነ ነገር ከምኡ እዩ ዝሓስቦ ዝበዝሐ ሰብ። ወይ ከም በሮቕሮቕ መርኣይ ኢለ ክንብሎ ማለት እዩ ብኻልእ ዘረባ። ግን ብንዓይ እንድሕር ሓቲትካኒ ኣነ ከም መምሃሪ ምኽንያት እቲ ኩነተ ኣእምሮ ናይ ወተሃደር ኣካላት ናይ ነካስ ኣእምሮን ዘይጸዓት መንፈስን እዚአን ክህልዋኒ ካብ ንእሽተይ ወትሩ ምስ ተመነኹ ርእሲ ምዃነይ ወላ እቲ ክልኡ ሰብ እዚ ጌጋ ርድኢት እዚ ሒዙ ኣጥፊኡ ንኻልእ ንነገራት ብኻልእ ዓይኖም ክሪኦም እላቦ ማለት እዩ። እዚ ዓይነት ስልጠናታት እዚ ብጣዕሚ ኣገዳሲ እዩ። ቀዳማይ ካብቲ ኣካላዊ ጥንካረ ጀሚርካ ናብቲ ትመልኮ፣ እቲ ትለምዶ ዓይነት ዲስፕሊን፣ እቲ ትኾኖ ዓይነት ሰብ እሱ ስለ ብብዙሕ ብቐንዱ ስለ ንሱ ዝውስነካ፣ እቲ መስርሕ ወትሩ ተመሃራይ ምዃንካ ንኸርእየካ እዩ። ገለ ገለ ሰብ ተማሂሩ ኣብ ገለ ደረጃ ደው ዝብል ኣሎ። ሕጂ ተማሂረ ወዲኤ ወይ ዲግሪ ረኺበ ወዲኤ ኢሉ ትም ዝብል ሰብ ኣሎ። እዚ ጌጋ ርድኢት እዩ። ዝኾነ ሰብ ኣብ ዝኾነ ይኹን ደረጃ ዕድመ ዝርከብ ይኹን ተመሃራይ ወትሩ ምዃኑ ንኽደእምን፣ ካልእ ድማ እቲ ወትሩ እቲ ትንዕቆ ነገር ከኣ ኣጋጣሚ እቲ ዝዓበየ ተኣምር ከምጽእ ዝኽእል ነገር ኮይኑ ስለ ዝርከብ፣ ኣብዚ ኣሚንና ወላ እቲ ኣብ ሕብረተሰብና ይኹን ወላ እቲ ድምህረካ ባህልታት ይኹን እቲ ክብርታት ምስኡ ትመሃሮ ኣብ ኣካል ናይ ባህልናን ኣካል ናይ ገድልን ስለ ዝነበረ፣ እሱ ኣብዚ ናይ ሕጂ መንእሰያት ሰሪጹ፣ እቶም ብዲስፕሊን ዓብዮም ተኾስኪሶም፣ ብስነ ምግባር ኣብ ሕብረተሰቦም ኣብነታውያን ኮይኖም፣ ከምኦም ኣብነታውያን ሰባት ንኽምልምሉ እዩ እቲ ቀንዲ ዕላማ። ኣብ መጻኢ ቀደ ብላክ እያ እዚኣ ሕቶ ዘይብላ። ኣብኣ ከብጽሓ፣ ብመወዳእታ ከብጽሓ መደብ ኣለኒ። ኣነ ቀዳመይቲ ናብዚ ክመጽእ ከለኹ ማለት እዩ፣ ናይ ነብሰ ምክልኻል ንኽፈልጥ ወይ እውን ንኽመሃር ኢለ እየ መፅየ ማለት እዩ። ሕጂ ከምቲ ብደገ ኳንካሲ ዝኾነ ከም ጓል መጠን ብዙሕ ነገር ትፍተኖም ነገራት ኣሎ። ሕጂ ንነብስኻ ከዓ ናይ ነብሰ ምክልኻል ክትመሃር ዕድላት ምስ ሰማዕካ እውን ነቲ ዕድል ክትጥቀመሉ ትደሊ ኢኻ። ሕጂ ኣነ ከዓ ነዛ ዕድል እዚኣ ምስ ረኸብኳ ክጥቀመላ ኢለ እየ መፅየ ማለት እዩ። ንነብሰ ምክልኻል ቀንዲ ቀዳመይቲ ማለት እዩ። ኣዝዩ ኣገዳሲ ካብ ውልቀ ሰብ ጀሚርካ ክሳዕ ንሃገርካ እትከላኸለሉ ኣዝዩ ሓያል ትምህርቲ እዩ ማለት እዩ። ብዘይ ኣፅዋር እውን ከም መከላኸሊ ስለ ትጥቀመሉ ኣዝዩ ኣገዳሲ እዩ። ኩሉ ሕብረተሰብ ክመሃሮ ኣዝዩ ኣገዳስነት ኣለዎ ብጣዕሚ ማለት እዩ። ኣዝዩ ሓገዛት ነይርዎ። ብፍላይ ከዓ እስታዝ ቃስም ኣዝዩ ውፉይ እዩ፣ ፃዕራም እዩ። ብጣዕሚ ፅዒርልና እዩ። ናብዚ ደረጃ እዚ ንክንበፅሕ ኣዝዩ ፅዒርልና፣ ደኺምልና እዩ። ናቱ ፃዕሪ እዩ ከዓ ኣብዚ ብፂሒና። ምስኡ እውን ንዕኡ ዝሕግዝዎ ኣካላት እውን ኣለዉ። ንሶም እውን ነዛ ትምህርቲ እዚኣ ክውንቲ ንክኸውን ማለት እዩ ኣዝዮም ሓጊዞሞ እዮም። እቲ ቀዳምነት ጻዕሪ ካብቲ መምህር እዩ ማለት እዩ። እዋ መጀመርያ ከቢድ እዩ። ከምዚ ምጽእ ኢልካ ንክትምሃር፣ ምስቲ ማሕበራዊ ጉዳያት፣ ስራሕ ኣሎ፣ ብዓቢኡ ናይ ገዛ እውን ይሕዘካ እዩ። ሕጂ ንኩሉ ግዜኻ ማኔጅ ጌርካ፣ ድኻም እውን ኣሎ። ሕጂ ድሌት እንድሕር ኣለዎ ግን ንኩሉ ነገር ተጻዊርካ ግዜኻ ብግቡእ ተጠቂምካ ክተማልኦ ትኽእል ኢኻ ማለት እዩ። ሕጂ እቲ ቀዳማይ ወሳኒ ግዜ ኣጠቓቕማኻን ድሌትካ። ድሌት እንድሕር ኣለካ ንኩሉ ነቲ ትደልዮ ነገራት ብዝደለኻዮ ክተመሓድሮስ ኣይሽግረካን እዩ ማለት እዩ እምበር ከም ጓል ኣንስተይቲ ብዙሕ ድኻማት ኣሎ፣ ሃልኪ ኣሎ፣ ብዙሕ ብድሆታት ኣለዋ ማለት እዩ። ግን ብዓብዩ ድሌት እንድሕር ኣሎ ኩሉ ግዜ መንገዲ ኣሎ ማለት እዩ። እዋ ከምቲ ብደገ ኳንካ መጀመርያ ነብሰ ምክልኻልን ምህራምን ምስ ፈለጥካ ክትበኣሰሉ ገለ መለ ኢኻ ትደሊ። ግን ኣብ ታይኮንዶ ምስ ኣተኻ ነቲ ትምህርቲ ምስ ፈለጥካ ቅድሚ ዝኾነ ነገር ኣብ ታይኮንዶ ዲስፕሊን እዩ ማለት እዩ። ቀዳማይ ክትፈልጦን ክተተግብሮን ዘለካ ዲስፕሊን እዩ። ዝኾነ ነገር ፈሊጠ ኢልካ ዝኾነ ነገር ኣይትገብርን ኢኻ። ነዚ ዝመርሓ ከዓኒ 10 ወርቃውያን ለበዋታት ኣለዋ። ምስአን እውን ሓሙሽተ መትከላት ኣለዋ። ናይ ብሓቂ ብአን ተሞርኪስካን ብአን ተመሪሕካን ኢኻ ትኸይድ ኣብ ኩሉ ህይወትካ ማለት እዩ። ዝኾነ ነገር ፈሊጠ ኢልካ ትገብሮ ነገራት የለን። ኣብ ሕጊ ታይኮንዶ እውን ክልኩል እዩ ማለት እዩ። ስለዚ ኩሉ ተመራቒ ናይ ታይኮንዶ ነተን 10 ወርቃውያን ለበዋታትን ነተን ሓሙሽተ መትከላትን ተኸቲሉ እዩ ዝኸይድ ማለት እዩ። እዋ ተስፋ ይገብር እዚ ናይ ታይኮንዶ በዚ ቅናቱ ነናቱ ደረጃታት ኣለዎ። ኣብቲ ዝለዓለ ደረጃ ንክበፅሕ ተስፋ ይገብር። ክሳዕ ናይ ጸሊም ደረጃ እዩ ዝበፅሕ። ተኽኢለዮ ተስፋ ይገብር ናብኡ ደረጃ ንክበፅሕ ማለት እዩ። ብዓብዩ ግን ታይኮንዶ ምፍላጥ ብፍላይ ጓል ኣንስተይቲ መራሒት ሕብረተሰብ ስለ ዝኾነት ቀዳምነት ኣብ ዲስፕሊን ካልኣይ እውን ኣብ ሰላም ናይ ከባቢኣ እውን ናይ ምሕላው ዓቢ ተራ እትጻወት ስለ ዝኾነት በዚ ኣጋጣሚ እዚ ንኹለን ደቂ ኣንስትዮ ኣዝየን መፅአን ብድሌተን ብገዛእ ርእሰን ክመሃራ ይላቦ ማለት እዩ። ሓደ እቲ ውሽጣዊ ድሌት ኣሎ። ከም መንእሰያት ማለት ኣዝዩ ኣገዳሲ እዩ። ምኽንያቱ ኣካላዊ ብቕዓትካ ንምፍላጥን ምህናፅን ዝጠቅም ብግቡእ ዝስራሕ ስፖርት ስለ ዝኾነ ኣዝዩ ጠቓሚ። እቲ ሰብ ከምኡ ክብል ይኽእል እዩ፣ ግና ጌጋ ርድኢት እዩ። ምኽንያቱ እቲ ቴኳንዶ ዝበሃል ኣዝዩ ብሕግታት ኣለዎ፣ ናቱ ዝቖመ መትከላት ኣለዎ። እቶም ኣባላቱ ከዓኒ ነዚ ትምህርቲ እዚ ክወስዱ ከለዉ እቲ ክገብርዎ ዝግብኦም ኣብ ህዝቢ ወይ ኣብ እቲ ዘሎ ሰብ እንታይ ከመይ ዓይነት ይኾኑ፣ ኣብ ምንታይ እዮም ከምኡ ዝጥቀሙ ብግቡእ ዝፈልጡ እዮም ማለት እዩ። ስለዚ ከምቲ ብደገ ዝረአ ዘይኮነሲ ኣብ ውሽጢ ምስ ኣተኻ ኢኻ ሓደ ነገር ትፈልጦ እሞ እዚ ከዓኒ ኣዝዩ ብስነ ስርዓትን ብጽፉፍን ብሕጊ ዝካየድ ሓደ ስፖርታዊ ንጥፈት እዩ። ከም ኢለ ማለት እዩ፣ ቴኳንዶ ማለት ኣዝዩ ሓደ ዓቢ ስፖርት እዩ። ኣካላዊ ብቕዓትካ ክትፈልጥ፣ ክትሃንጽ ይኹን ካልእ ነገራት እቲ ማዕረ ሰብካ ክትከውን ዝሕግዘካ ነገር እዩ ማለት እዩ። ክትባሰሉ ጥራሕ ዘይኮነስ ኣፍልጦ ንባዕሉ እውን ሓንቲ ኣይገብረካን እዩ ማለት እዩ። ስለዚ እቶም ከማይ ካልኦት መንእሰያት ኣትዮም ናቲ ናይ ቴኳንዶ ጣዕምን መቐረትን እንተትርእይዎ ኣዝዩ ጽቡቕ እዩ ይብል ማለት እዩ። እወ፣ ኣነ ሕጂ ካብቲ ዝጀመርኩሉ እዋን ኣትሒዘስ ኣፍልጦ ኣይነበረን። ካብታ ኣፍልጦ ዝጅመረላ ግና ኣሎ ሰልፍ ዲፈንስ ክገብር ንቡር እዩ፣ ግና ብመጠኑ ብዙሕ ኣይኮነን። ኣብ ሕብረተሰብና ከዓ ባእሲ ዝውቱር ኣይኮነን። እቲ ፍቕሪ እየ ስለ ዝዕብልለካ እምበር ሳክት ከም ክንጻወት ወይ ኣለና ነንሕድና ትሬን ክንገብር ከለና ከምኡታት ንላመደሉ እምበር ኣብ ሕብረተሰብና ብዙሕ ኣይንበኣስና ማለት እዩ። ከም ትሚተይን ሓሳበይ እንተኾይኑ ሕጂ 11th grade ሬድ በፂሐ ከይድ ድሌት ኣለኒ። ምስ መጻኹ እውን ክቕጽሎ ኣምላኽ ተሓጊዘኒ ማለት እዩ። እዚ እዚ ኣዝዩ ኣገዳስን ፍቱውን ዓይነት ስፖርት እዚ ርእሱ ክኢሉ ብዙሓት መንእሰያትን ተምሃሮን ምእንቲ ክሓቁፍ ከሰልጥንን ከፍርን ምስ ናይ ሃገርና ዝኸይድ ክብርታት ዝኸይድ ስርዓተ ትምህርቲ ኣብ ምድላው ይርከብ። እዚ ብዙሕ ወጻኢታት ዘይሓትት ኣብ ክፉት ቦታን ኣዳራሽን ክዝውተር ዝኽእል ዓይነት ስፖርት ብደረጃ ፈደረሽን ተጠርኒፉ ኣብ መላእ ሃገር ክዝውተርን ተወዳዳርነቱ የዕብዩ ድማ ኣብ ሃገራዊ ውድድር ክሳተፍ ናይ ሚኒስትር ትምህርቲ፣ ኮሚሽን ባህልን ስፖርትን፣ ሃገራዊ ኦሎምፒክ ኮሚተን ካልኦት መሻርኽትን ዝምልከቶም ኣካላትን ቆላሕታ ክረክብ ድማ ኣብቲ ዕለት ካብ ዝቐረበ ለበዋታት እዩ። ወላ ኣነ ድሕሪ 17 ዓመት ክምለስ ከለኹ ኣብዚ ንጥፈት እዚ ኣብ ምሉእ ሃገር ፋሕ ክትብል ነፍሳ ክኢላ ክትመሓደር፣ ናታ ፌደሬሽን ክህልዋ፣ እቲ ልክዕ ግቡኣ ኣብ ካልእ ሃገራት ዘሎስ ኣብ ኤርትራ እውን እቲ ልክዕ ግቡኣ ክትወስድ ኩሉ ህዝብና ክጥቀመላ። ምኽንያቱ ናይ ዲስፕሊን እያ። ዲስፕሊን ኣዝዩ ዘድልየና። ደቅኻ ብዲስፕሊን፣ ብጥዕና፣ ብኮንፊደንስ፣ ብብቕዓት ኣካላት ክዓቢ ዘይደሊ ሰብ የለን ማለት እዩ። እቲ ናታ ጽቡቕ ነገር ተራእዩ፣ ሃገራዊ ማሕበር መንእሰያትን ተምሃሮን ኤርትራ መጽናዕቲ ኣካይዱ እዩ። ሕጂ ኣብ ኣስመራ ድሕሪ ሽዱሽተ ወርሒ ኣብ ኩለን ንኡሳን ዞባታት ፋሕ ከም ትብል፣ ኣብ ሃገር ምሉእ እውን ኣብ ዝኾነ ዞባ ሓደ ብላክ ቤልት ዘለዎ መምህር ኣሰልጣኒ ተቖጺሩስ፣ ነብሳ ክኢላ ክትኸይድ ኩሉ ሰብ ክጥቀመላ፣ እሱ እዩ እቲ ዕላማ ናይ ማሕበር ዘሎ። እሱ ስለ ዝረኣና ኸዓ ንሕና ኸዓ ነዚ ክንሕግዝ፣ ናትና ተራ ክንጻወት ኢለ ተመሊሰ ዘለኹ ማለት እዩ።